ካብዝን ካብትን። ሰላም ክቡራት ተኸታተልቲ መደባት ፊደል ቲቪ። ኣብዛ ቪድዮ እዚኣ ድማ ሓደ ኣገራሚ ዝኾነ ዛንታ ናይ ሓንቲ ውልቀ ሰብ ሒዘልኩም ቀሪበ ኣለኹ። ምሉእ ምክትታል ናባኹም። ሽማ ራዜብ እዩ። ዕድሚኣ 16 ክንሱ፣ ገጻ ግን ጓል 60 ዓመት ትመስል። ኣደ ራዜል ብዛዕባ ኩነታት ጓላ ክትዛረብ ከላ፣ እዚ ሽግር እዚ እንታይ ምዃኑ ከም ዘይፈለጠትን መፍትሒ እውን ከም ዘይብላን ትገልጽ። ራዜል እዚ ወሪድዋ ዘሎ ዘይንቡር ኩነታት ኣብ መጻኢ ንኸይትዕወትን ህይወታ ብግቡእ ንኸይትመርሕን ክዕንቅፋ ከም ዘይክእል ብውሽጣ ትኣምን። ራዜል ተቐማጢት ሃገረ ፊሊፒንስ ኮይና፣ ኣብ ታሕሳስ 2019 ኣብ ገጻ ዘይንቡር ምጭምዳድ ናይ ቆርበት ክትርኢ ጀመረት። ብዘገርም ፍጥነት ቆርበት ገጻ ክኣርግ ጀመረ። ድሕሪ ገለ ኣዋርሕ፣ ካብታ ዝወለደታ ኣዲኣ ንላዕሊ፣ ንሳ ብዕድመ ከም ትዓቢ ክሳዕ እትመስል፣ ቆርበት ገጻ ተጨማደደን ኣረገን። ራዜል በዚ ኩነታት እዚ ኣዝያ ተሰናበደት። ንገጸይ እንታይ ዶ ለኽየ እየ እናበለት ገዛእ ርእሳ ክሳዕ ትሓትት ድማ ኣዝያ ተጨነቐት። እንታይ እዩ ገጢምኒ ዘሎ? ስለምንታይ ኣረጊት መሲለ ይረአ ኣለኹ? እናበለት ድማ ኣብ ምብስጫው ወደቐት። ኩነታት ራዜል ዘስተውዓሉ ጎረባብታ እንታይ ከም ዘጋጠማ ንወለዳ ክሓትዎም ጀመሩ። እንተኾነ ወለዳ ነቲ ዘጋጠመ ነገር መልሲ ኣይነበሮምን። ራዜል በቲ ዝወረዳ ኩነታት ኣዝያ ክትሓፍርን ኣዝያ ክትሽንከርን ጀመረት። ነቲ ጓል 16 ዓመት ከላ ትኽደኖ ዝነበረት ጸበብቲ ክዳን ገዲፋ፣ ልክዕ ከም ናይ ዓቢ ሰብ ገፋሕቲ ክዳን ምኽዳን ጀመረት። እዚ ኩነታት እዚ ቅድሚ ምግጣሙ፣ ራዜል ኣብቲ እትነብረሉ ዓዲ ኣብ ናይ ጽባቐ ውድድር ተሳቲፋ ከም ዝነበረት ትገልጽ። ራዜል እቲ ቅድሚ ሕጂ ተሳቲፋቶ ዝነበረት ናይ ስነ ጽባቐ ውድድር ኣብ ህይወታ ተኣማንነትን ጽቡቕ ምጅማርን ሂብዋ ከም ዝነበረ ትገልጽ። እንተኾነ፣ እዚ ዘጋጠማ ብዘይ ግዜኡ ናይ ምእራግ ኩነታት ንህይወታ ተመሊሱ ኣብ ሓደጋ ከም ዘውደቖ ተብርህ። ንኹነታታ መፍትሒ ንምርካብ ናብ ዶክተራት እኳ እንተኸደት፣ ክሳዕ ሎሚ ግን ካብ ዶክተራት ዘዕግብ መልሲ ኮነ መድሃኒት ክትረክብ ኣይከኣለትን። ከም ናይ መወዳእታ ፈተነ ድማ ናይ ላቦራቶሪ መርመራ ናብ ኣሜሪካ ብምስዳድ መልሲ ትጽበ ከም ዘላ ራዜል ትሕብር። እቲ ካብ ኣሜሪካ ድሕሪ ሓደ ወርሒ ኣቢሉ ክመጽእ እትጽበዮ ዘላ መልሲ መርመራ ናይ ላቦራቶሪ ኣብ ህይወታ ሓድሽ ምዕራፍ ክኸፍተላ ብተስፋ ትጽበ። ኩነታት ራዜል ኣብቲ ኣብ ከባቢኣ ዝርከብ መደበር ቲቪ ምስ ተፈነወ፣ ካብ ብዙሓት ነበርቲ ናይቲ ከባቢ ኣወንታዊ ምትብባዓት ከም ዝረኸበትን፣ ነቲ ናይ ኩሉ ግዜ ሕልማ ዝኾነ ሰራሒት መግቢ፣ ማለት ፕሮፌሽናል ኩክ፣ ናይ ምዃን ሕልማ ዝድግፍ ብዙሕ ምትብባዓት ብደቂ ዓዳ ከም ዝረኸበትን፣ እዚ ድማ ኣብ ህይወታ ሓድሽ ነጥበ መቐይሮን ተስፋ ይኾና ከም ዘሎን ራዜል ብቓላታ ትገልጽ። ራዜል ካብቲ ካብ ኣቦኣ ዝተማህረቶ ናይ ምኽሻን ሞያ ተበጊሳ፣ ንሳ እውን ንፍዕቲ ከሻኒት ምዃና ኣቦኣ ይምስክር። በቲ ዝገጠማ ኹነታት ኣዝዮም እኳ እንተሓዘኑ፣ ስድራ ቤት ራዜል ግን ብውላዶም ኩሩዓት ምዃኑ ደጋጊሞም ይገልጹ። ስድራ ቤት ራዜል ንጓሎም ህይወት ቃልሲ ምዃናን በዚ ወሪድዋ ዘሎ ነገር ድማ ክትቃለሶን ክትስዕሮን ከም ዘለዋ ይመኽሩ። መሓዙት ራዜል እውን ራዜል ጽብቕቲ ምዃናን ከም ዝቕበልዋን ዕውትቲ ሰብ ከም ምዃናን ይገልጹ። ራዜል እውን እንተኾነት ነዚ ወሪድዋ ዘሎ ኣሉታዊ ኩነታት ናብ ኣወንታ ብምቕያር ንብዙሓት ኣብ ተስፋ ምቑራጽ ዝርከቡ ሰባት ኣብነታዊት ክትከውን ከም ትኽእል ብገዛእ ርእሳ ትተኣማመን። ነቲ ወሪድዋ ዘሎ ኩነታት ከም ዘለዎ ተቐቢላ፣ ሕጉስትን ዕውትን ኮይና ክትቅጽል ከም እትጽዕር ድማ ንገዛእ ርእሳ መብጽዓ ትኣቱ። ካብዚ ዝተኸታተልናዮ ታሪኽ ራዜል ክንመሃሮ ንኽእል ነገር እንተሃልዩ፣ ኣብዛ ህይወት ዘይተጸበናዮን ዘይሓሰብናዮን ኣሉታዊ ነገራት ከጋጥመና ከም ዝኽእል፣ እንተኾነ ግን ነቲ ዘጋጥመና ነገር ብኡ ተዳሂልና ወይ ብኡ ሰንቢድና ተስፋ ክንቆርጽ ወይ ክንሰዓር ዘይኮነስ፣ ብኣወንታ ብምምልካት ካብኡ እውን ጽቡቕ ነገር ክመጽእ ከም ዝኽእል ብምሕሳብ ናብ ኣሉታ ናብ ኣወንታ ክንቅይሮ ክንጽዕር ከም ዘለና እዩ። ክቡራት ተኸታተልቲ፣ ነዚ ትሕዝቶ እዚ ክሳዕ መወዳእታ ብምክትታልኩም ኣዝየ እናመስገንኩ፣ ከምዚ ዓይነት ትሕዝቶን ካልእ ትሕዝቶታት ዘለዎ ጠቓሚ ቪድዮታት ንምክትታል ናብዚ ቻነል እዚ ሳብስክራይብ ክትገብሩ፣ ንብጾትኩም ድማ ሼር ብምግባር ክትሕብሩን ንዓና ንምትብባዕ ድማ ነዚ ቪድዮ እዚ ላይክ ክትገብሩን ትሕትና እናሓተትኩ፣ ኣብ ካልእ ቪድዮ ክሳዕ ንራኸብ፣ ኣኣብ ዘለናዮ ሰላም።